ሰላም፣ ሎማዓንቲ እንታይ ክብለኩም ደልየ፣ ዘብዝኒያ ቀለበት፣ ዘብዝኒያ ኢድሲ ቀለበት ትገብረሉ ምኽንያት ክነግረኩም እዩ። እዚ ቅድሚ ሕዚ ከምዚ እዩ፣ ከምዚ ኢለኩም ነይረ፣ ትኽክል ይኾነ። ልምንታይ እያ ኣብዚ ቅነ ሓዳር ትገብሩ ተለዉ ሰባት ቀለበት ዝገብሩላ ምኽንያት ኣነ ክነግረኩም። ሕዚ ሪኣዋ፣ እዚኣ ልምንታይ ትጠቅም? ሕንጢጥ መተዓረቒ። ሕዚ ምስ ተጣዕስኻ በቃ ንተዓረቕ ኢልካ እዚኣ ትተዓረቕ። እዚኣ ልምንታይ ትጠቅም? ሰብ ንምምልኻት። እቲ ረእይዎ እቲ ኮ ግዛዕ ትብል ማለት እዩ። እዚኣ ልምንታይ ንምጥራቕ? ብራቮ፣ እሺ፣ ግዛዕ ከምዚ ልማል ማለት እዩ። ወደ ካብኡ እዚኣ ልምንታይ ትጥቀም? እዚኣ ምውፃእ ተድሊ ማለት እዛ ማእኸል ነውረ ማለት እዩ፣ ናይ ነውሪ ነገር። ካብኡ እዚኣ ረዋ ልምድ ነገር ስለይትምቺ ስራሕ ካብ ለይብላ ስኢላ ኮፍ ካብ ትብልሲ ኢሎም ሓጭን ትግበር ኢሎም ፈሪዶምላ ማለት እዩ። ሕዚ ከም ዕውሪ ከልቢ ሓጭን ገይራ ትዘርላ እዚኣ ቀለበት ማለት እዩ። ተረዲኩም? እዚኣ ሓጭን ትገብረሉ ምኽንያት፣ ቀለበት ትገብረሉ ምኽንያት ልምንም ነገር ስለለይትምቺ እዩ። እምበይ እዚ ምስ ልቢ ትጋነያ ግዛዕ ዝበሃል ነገር መሳክት እዩ። ሰብ ስኢሉ እንዲሉ መሰለ እንዲሉ ኣዋግዕ፣ እታ ትኽክለኛ እዚኣ እያ።